ተላገበ። ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ። ተጋዳላይ ዝብሉኻስ ታይ እዩ ፍጥረትካይ? ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ። ተጋዳላይ ዝብሉኻስ ታይ እዩ ፍጥረትካይ? ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ሰነድን ኣገባብ ስነዳን ህዝባዊ ግንባር ሓርነት ኤርትራ ኣብ ግዜ ቃልሲ ከመይ ይመስል ነበረ? ኦርኒክ ህሉዋት ተጋደልቲ፣ ኦርኒክ ስዉኣት ተጋደልቲ፣ ከምኡውን ኦርኒክ ሃዳምነትን ካልእን ኣብ ህዝባዊ ግንባር ካብታ ዝተሓተት ኣሃዱ ክሳብ ላዕለዋይ ቤት ጽሕፈት ናይቲ ውድብ ብኸመይ እዩ ዝጥርነፍን ዝተሓዝን ነይሩ? ብፍላይ ናይ ስዉኣት ሰነድ ኣብ ግዜ ቃልሲ መስዋእቲ ናይ ተጋዳላይ ወይ ናይ ተጋዳሊት ካብ ፈለማ ሰብዓታት ክሳብ ምምጻእ ናጽነት ብሚስጥር ተታሒዙ ዝኾነ ወላዲ፣ ሓው፣ ሓብቲ ወይ ውላድ ስዉእ ወይ ዘመድ ስውእቲ ከይፈለጦ ክጓዓዝ ዘኽኣሎ ብልሓትን ጥበብን እንታይ እዩ? ነዚ ዓቢ ሓላፍነት ዘሰክም ስራሕ ዝዓዩ ዝነበሩ ተጋደልቲኸ ብርግጽ ክንደይን ከመይን ዝበሉ እዮም? እቲ ንዓለም ይኹን ንመላእ ህዝቢ ኤርትራ ዘደነቐ ኣተሓሕዛ መዝገብ ስዉኣትን ብሚስጥር ተዓቂቡ ክሳብታ ብወግዒ ኣብ 1992 ዓመተ ምህረት ነቲ ዝግብኦ ቤተሰብ ስዉእ ወይ ቤተሰብ ስውእቲ ዝንገር ዝተሓልፈ ጽፈት ኣተሓሕዛ ሰነድ፣ ሚስጥራውነት ከምኡውን ዝበዝሕ ብሳጓ ዝፍለጥ ተጋዳላይ ኣብ ዝነብረሉ ወይ መበቆል ዓዱ ኣጻፊፍካ መስዋእቲ ናይ ተጋደልቲ ኣብ ምምጻእ ናጽነት ክንገር እንከሎ እንታይ ዓይነት ዕቱብነት ናይ መሪሕነትን ሰነዳቱን እዩ ነይሩ? ከም ዝፍለጥ ህዝባዊ ግንባር ካብታ ዝተመስረተላን ዝዓኾኾላን 1970 ዓመተ ምህረት ጀሚሩ እዩ ዝተሰውኡ ኣባላቱ መዓስን ኣበይን ከም ዝወደቑ ከምኡውን ቅድሚ መስዋእቶም ብዝሓዞ ኦርኒክ ንቤተሰብ ጅግንነት መስዋእቲ ቤተሰቦም ክሕብር ዝኸኣለ። ህዝባዊ ሓይልታት ሓርነት ኤርትራ ደሓር ህዝባዊ ግንባር ሓርነት ኤርትራ ካብተን ኣብ ዓለም ተፈጢረን ዝሓለፋ ገለ እውን ዘለዋ ውድባት ዝኾነ ናይ ጎረቤት ይኹን ናይ ርሑቕ ፈታዊ ሓገዝ ከይረኸበን ከይተቐበለን እዩ ካብ 1970 ክሳብ 1991 ን21 ዓመታት ደማዊ ኲናት ምስ ጸላኢ እናገጠመ ተዓዊቱ። ዝኾነ ሓገዝን ስልጠናን ከይረኸበ ካብ ውሽጡ ባዕሉ ኣሰልጠንትን መራሕቲ ኲናትን ዝተፈላለዩ ሞያውያንን እናፈጠረ ጎብለል ናይዚ ዞባ እዚ ኮይኑ ዝወጸ። ካብ ፈለማ ሰብዓታት ዝተሰውኡ ተጋደልቱ ኣብ ብስክሊት ከይተረፈ ኦርኒካቶም ሒዙ እናተጓዕዘ እዩ ብጽፈት መስዋእቲ ተጋደልቲ ነቲ ዝግብኦ ሰብ ብወግዕን ብሓበንን ኣርዲኡ። ኣየናይ ውድብ እዩ ኣብ ዓለም ከምዚ ክገብር ዝኽእል? እንትርፎ መንግስቲ። ዋላ ዝኾነ መንግስቲ እውን እንተኾነ ዝተቐትልዎ ወተሃደራቱ ብሚስጥር ን20 ዓመታት ሒዝዎ ክጓዓዝ ዝከኣል ኣይኮነን። ከምኡ ዝገብር እውን ኣብ ዓለም ስለ ዘይተራእየ። ህዝባዊ ግንባር ግን ነዚ ገይርዎ እዩ። እዚ ድማ ህዝባዊ ግንባር ሓርነት ኤርትራ ሓደ ካብቲ ልዕሊ ኩላተን ውድባት ዘብሎ ስዉኣቱ ዘይርስዕን ዘይገድፍን ውድብ ምዃኑ እዩ። ከምኡ ብምዃኑ ኸኣ ብዘይካቲ ነታ ናጽነት ክትረክብ ሕልሚ ዝመስል ዝነበረ መላእ ኤርትራን ባሕራን ካብ መንጋጋ ጸላኢ ሓራ ምግባሩ ስዉኣቱ በገባብ ከም ሓደ ምዕቡል መንግስቲ ብደቂቕ ዝርዝር ሓበሬታን ንቤተሰብ ስዉእ ወይ ስውእቲ መርድእ ሓበን ምንጋሩን ሰርቲፊኬት ስዉእ ብቕልጡፍ ምድላውን ህዝቢ ኤርትራ ማዕረ እቲ ናጽነት ሃገር ዝሰርሖ ድንቂ ስራሕ ናይ ህዝባዊ ግንባር እዩ። ክቡራትን ክቡራንን፣ ኣብዚ ዓንኬል እዚ ዘተኮረ ትሕዝቶ ከነቕርበልኩም ኢና። ብዛዕባ እዚ ታሪኽ ስነዳ ኦርኒክ ተጋደልቲ ተገዲሶም ሰነድቲ ድንቂ ስራሕ መዝገብ ዝኾኑ ሓርበኛታት ብተኣማንነትን ትንፍስ ከይበሉ መዛግብቲ ኩሉ ኦርኒክ ናይ ተጋዳላይ ዝሕዙን ዘጽፍፉን ዝነበሩ ሎሚ ኣብ ዝተፈላለየ ስራሕ መንግስትን ካልእን ተዋፊሮም ዘለዉ ገዳይም ተጋደልቲ ንገለ ካብኣቶም ኣዘራሪብናዮም ኔርና ኢና። ኣብ ዝሓለፈ እዋን ከኣ ንኽልተ ካብኣቶም ኣቕሪብናልኩም ኔርና። ንሕጂ ኸኣ ንሓደ ካብኣቶም ሒዝናልኩም ቀሪብና ኣለና። ክሳብ ፍጻመ ትሕዝቶና ምሳና ክትጸንሑ ብኽብሪ ዝዕድመኩም ኣዳላውን ኣቕራብን ናይዚ መደብ ኤፍሬም ግደ። ሰናይ ምክትታል። ኣብ ዓለም ዝለዓለን ዝኸበረን ህዝቢ እዩ። ዕድሉ ባዕሉ ንምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካዬ? ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካዬ? ከም ወዲ ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ መንኩበይ ረብሪቡ ወጺኡኳ ኣይፈልጥን፣ ከም ትዕወት ተኣምን ብልሕኻ ኣይጎድልን። ከም ትዕወት ተኣምን መሊስካ ትሓንን፣ ብትዕቢት ዓዊሮም ቡምባ ረቢጽዎም፣ ንብሱል ጥበብካ ብባጫ ንዒቖም፣ ከም ወራዶ መርዓ ሆና ኣበሉ መጺኦም፣ ክሓኩኻ ፍጹም ካብ ትርኢት ናይ ዓለም፣ ክሓኩኻ ፍጹም ካብ ትርኢት ናይ ዓለም፣ ክሓኩኻ እምበር ፍጹም ካብ ትርኢት ናይ ዓለም። ፈለማ ምሉእ ስምካ፣ ከምኡውን ድሕረ ባይታኻ ኣብ ህዝባዊ ግንባር ወይ ኣብ ተሰለፍካሉ ውድብ ዝነበረካ ተራ፣ ክሳብ ምምጻእ ናጽነት ኣብኡ ክትነግረና ኢኻ። ሕጽር ኣቢልካ እቲ ድሕረ ባይታ ንብሎ ዘለና እሞ፣ ብድሕሪኡ ኣብቲ ውሽጣዊ ንጥፈታት ናይ ስራሕካ ክንኣቱ ኢና። ካብቲ ተሰለፍካሉ ክሳብ ግዜ ናጽነት ማለት እዩ። ኣባኻ እዩ። ስመይ የማነ ገብረማርያም እበሃል። ዝተወለድኩሉ ቦታ ኣብ ኣስመራ ኣብ 1948 እየ ተወሊደ። ዓቕመይ ንትምህርቲ ምስ ኣኸለ፣ ኣብቲ ዝተወለድኩሉ ከባቢ ዝነበረ ቤት ትምህርቲ ቬተራን ዝበሃል፣ ካብ ቀዳማይ ክፍሊ ክሳብ ራብዓይ ክፍሊ ተማሂረ። ብድሕሪኡ ኣብቲ ግዜና ዝነበረ ጀነራል ዝበሃል ናይ ራብዓይ ክፍሊ ትምህርቲ ፈተነ ዝነበረሉ እዋን ጀነራል ገይረ፣ ኣብኡ እውን ስለ ዝተዓወትኩ፣ ካብቲ መባእታ ትምህርቲ ናብቲ ማእከላይ ቤት ትምህርቲ ንምስግጋር ናብ ቤት ጊዮርጊስ ማእከላይ ደረጃ ትምህርቲ ናብኡ ተሰጋጊረ። ኣብዚ እውን 4 ዓመት ተማሂረ፣ ሓምሻይ፣ ሻድሻይ፣ ሻብዓይ፣ ሻሙናይ ተማሂረ፣ ጀነራል እውን ኣብ መንጎ መጻረዪ ጀነራል ስለ ዝነበረ፣ ኣብኡ እውን ጀነራል ወሲደ፣ ኣብኡ እውን ስለ ዝሓለፍኩ፣ ኣብቲ ሽዑ ልኡል መኮንን ዝበሃል ዝነበረ ካልኣይ ደረጃ ቤት ትምህርቲ ኣብኡ ተመዲበ ትምህርተይ ጀሚረ። ኣብዚ ንቁሩብ ዓመታት ምስ ተምሃርኩ፣ እቲ ደረጃ ናይ መነባብሮ፣ ናይ ምምሃር ናብራ እውን ክብድ እናበለ ምስ ከደ፣ መምህር ንምዃን ናብ ኣብቲ እዋን እቲ ናይ መምህራን መሰልጠኒ ዝነበረ ኢንስቲትዩት ኣብኡ ተሓዊሰ 2 ዓመት ዝኣክል ኣብኡ ብሞያት መምህርና ምስ ተምሃርኩ ድማ ኣብ 1967 መምህር ኮይነ ተመሪቐ። ኣብቲ እዋን እቲ መግዛእቲ ናይ ኢትዮጵያ ዝነበረሉ እዋን ስለ ዝነበረ፣ ነቲ ኣብ ኤርትራ ዝነበረ ምሁር ይኹን ተምሃራይ ብዝተኻእለ መጠን ካብቲ ኣብቲ እዋን እቲ ዝብገስ ዝነበረ ቃልሲ ንምእላይ ዝተኻእለ መጠን ነቶም ኣብ ኣስመራ ዝተምሃርና ናብ ማእከል ሃገር ዝብሉ ኣብቲ እዋን እቲ ብክፍለ ሃገራት ደረጃ ተኸፋፊሉ ዝነበረ ኢትዮጵያ ናብኡ ክምህር ኢለ ናብ ጎንጎፋ ተመዲበ ከይደ ማለት እዩ። እዚ ናይ ብሓቂ ኣብቲ እዋን እቲ ከም መንእሰይ ምናልባት ወዲ 19 ዓመት እየ ዝኸውን ሽዑ። ሾክ ፈጢሩለይ። ሾክ ክንብል ከለና እዚ ዝጽበዮ ዘይነበርኩ። ኣነስ ተማሂረ ኣብ ስራሕ ደረጃ በጺሐ ስድራ ቤተይን ነብሰይን ዘመሓድረሉ ኩነታት ኢለ ዝመሃር ዝነበርኩ እምበር፣ እቲ ከምዚ ዓይነት ምዝንባል ኣብቲ ኣተዓባብያ ይኹን ኣብቲ ታሪኽ ምዝንባል ከምዚ የጋጥመኒ ኢለ ኣይሓስብኩን። ብዝኾነ ግን ግድነት ኮይኑኒ ከም መምህር ኣብ ጎንጎፋ ዝበሃል ኣብቲ እዋን እቲ ቅድሚኡ እውን ብዙሕ ሰሚዐዮ ዘይፈልጥ ቦታ ክምህር ኢለ ተመዲበ። ምናልባት ኣብቲ ዲቴይልስ ሕጂ ምእንቲ ከይነውሓና፣ ኣብኡ 2 ዓመት ምስ መሃርኩ ግን ብድሌተይን ፍቓደይን ስለ ዘይከድኩ፣ ካብኡ ዘልግሰሉ መንገድታት ሃሰውሰው ምስ በልኩ፣ ከም ኣጋጣሚ ካልእ ዕድላት ሃሰውሰው ኢለ ኣብ ባንክ ክቑጸር ክኢለ። እዚ ብዓመተ ምህረት ክሪኦ ከለኹ በቲ ኣብ 1970 ናይ መጀመርታ ኣብ ባንክ ተቖጺረ፣ ካብቲ ከይደዮ ዝነበርኩ ስደት ተመሊሰ ኣብ ባንክ ስራሕ ጀሚረ። ናይ ብሓቂ ድሌተይ ካብ ሃገረይ ክወጽእ፣ ኣብ ዓደይ ኮይነ ክሰርሕ ክምዕብል እዩ ስለ ዝነበረ፣ ደስ ኢሉኒ ይሰርሕ ነይረ። ይሰርሕ ጥራሕ ዘይነበርኩ ድማ እመሃር እውን ነይረ። ምሸታዊ ትምህርቲ እንዳተምሃርኩ፣ ኣብቲ እዋን እቲ ሳንታ ፋሚልያ ዝበሃል ዩኒቨርሲቲ ነይሩ። ኣብኡ በጋባብ በቲ ናይ መልቀቂ ፈተና ወሲደ ዘይኣተኽዎ ስለ ዝኾነ፣ ፕሬፓራቶሪ ዝብል 1 ዓመት ተማሂረ፣ ንዕኡ ብግቡእ ወዲኤ፣ 1 ዓመት፣ 2 ዓመት እናበልኩ፣ ምሸታዊ ንገለ 5 ዓመት ዝኸውን ተማሂረ ማለት እዩ። ካብ 70 ክሳብ 75 ኣቢሉ ይኸውን ተማሂረ፣ ትምህርቲ ዋህሊለ። ብዝኾነ እዚ ይኹን እምበር እቲ ኣብቲ እዋን እቲ ኣብ ኤርትራን ኣብ ጎደቦናን ማዕቢሉ ዝነበረ፣ ብፍላይ ከኣ ናይ ቃልሲ መንፈስ፣ ንቕሓት እውን በብግዚኡ እንዳ ተደለበ ምስ ከደ፣ ኣብ 1978 ንኽጋደል ናብ ሜዳ ወፂአ። ኣብቲ እዋን እቲ፣ 78 ወርሒ 4 ሚያዝያ እዩ ነይሩ። ንክጋደል እውን ዘገድድ ኩነታት ስለ ዝተፈጥረ፣ ኣብ ክንዲ ኣብ ኢትዮጵያ ከድካ፣ ኣቐዲመ እውን ነቲ ኢትዮጵያ ፈልጦ ስለ ዝነበርኩ፣ ኣብ ክንዲ ኣብ ኢትዮጵያ ከይድካ፣ ሰራሕተኛ ናይ ባንካ ኮንካ ምቕጻል፣ ሜዳ ምኻድ መሪጸ። ኣብ ወርሒ 4 ኣብ ሚያዝያ ማለት እዩ፣ 1978 ካብ ኣስመራ ተበጊሰ፣ ከምቲ በቲ ሽዑ ዝነበረ ኩነታት፣ ካብ ኣስመራ ንምውጻእ ቀሊል ስለ ዘይነበረ፣ ከምቲ ንዓይ ዝመስለኒ መንገዲ ገይረ፣ ካብ ከተማ ወጽየ ናብ ሓራ መሬት ኤርትራ ከይደ ማለት እዩ። እረ የማነ፣ ሜዳ ተሰሊፍካ፣ ሜዳ ከመይ ጸኒሕካ? ታዕሊም ከመይ ነይሩ? እቲ እዋን እቲ ገድሊ እንታይ ይመስል ነይሩ? ናይ ብሓቂ እቲ እዋን እቲ ኣነ ዝወጻኹሉ ዓመተ ምህረት 1978፣ ሰውራ ኣዝዩ ማዕቢሉ። ሓራ ከተማታት በብታራ፣ በብከተማታትን ህዝብን ሓራ እንዳውፀ ክሳብ ሴዲሺ በፂሕሉ ዝነበረ እዋን እዩ። ስለዚ፣ ኣብቲ እዋን እቲ፣ እቲ ኣብ ከተማ ኮይኑ ዝጽበ ዝነበረ ህዝብን፣ መንእሰይን፣ መዓስ እዮም ኣስመራ ዝኣትዉ? መዓስ እዩ እቲ ካብዚ ሕሱም መግዛእቲ ንገላገል፣ እንዳበለ ዝህንጠየሉ ዝነበረ እዋን ስለ ዝነበረ፣ ኣነ እውን ከምቲ ኣብቲ ሽዑ ዝነበረ ስምዒታት፣ ዋእ፣ ገለ ነገር ከየበርከትኩ፣ ተጋደልቲ ኣስመራ ክኣትዉ እዮም እሞ ቁሩብ፣ ዋላ ምስኦም ሕውስ ኢለ እንተኣተኹ ካብ ዝብል ምቕሉል ኣተሓሳስባ ኣየ ንሜዳ ዝመርጽ። ብዝኾነ ግን እቲ ዝኸድኩሉ እዋን ከም ኣጋጣሚ ኩነታት እንዳተቐየረ ከይዱ፣ ናብቲ ናይ ምዝላቕ ኩነታት፣ ሓይሊ ጸላኢ፣ ሚዛን ሓይሊ እንዳተቐያየረ ምስ ከደ፣ ናይ ምዝላቕ ኩነታት ዘርከበሉ እዋን ስለ ዝነበረ፣ ሓጺር ታዕሊም፣ ዋሕዚ ናይ መንእሰያትን ናይ ተጋደልትን እውን ናብ ሜዳ ስለ ዝበጽሐ፣ ሕጽር ዝበለ ታዕሊም ወሲድካ ናብ ሓይልታት ትምደበሉ እዋን እዩ ነይሩ። ስለዚ ንክልተ ቅነ እንተበዝሐ ወይ ድማ ሰለስተ ቅነ ክኸውን ታዕሊም ኣብ ፍልፍል ኣብ ሰሎሙና ወሲደ ቀልጢፈ ናብ ታዕሊመይ ወዲኤ ናብ ምግዳል ኣትየ። እቲ እዋን እቲ፣ እቲ ሓይልታት ኣብቲ ተመክሮ ደሊቡ፣ ዓቕሚ ሰቡ ተደራሪቡ ዝነበረ እዋን ስለ ዝኾነ፣ እቲ ሓይልታት ንዓይ ከም ሓድሽ ተመክሮ፣ እቲ ናይ ሰማይን ናይ መሬትን ፍልልይ እዩ ነይሩ ንዓይ ክሪኦ ከለኹ፣ እቲ ብቕዓት ናይ ተጋደልትን እቲ ወተሃደራዊ ክእለቶምን። ስለዚ ብምሉእ ዓቕመይ ንዕኡ ክመስል፣ ነቲ ተበጺሑ ዘሎ ደረጃ ክመስል እሞ ማዕሪኦም ክጋደል ከበርክት ሃንጥየ። ሃንጥየ ኣብቲ ሓይልታት፣ ኣብ ብሪጌድ 70 ኣብቲ እዋን እቲ ካልኣይቲ ቦጦሎኒ፣ ኣብ ካልኣይቲ ሓይሊ ተመዲበ፣ ናይ መጀመርታ ተመኩሮይ ናይ ቃልሲ ኣብ ሓይልታት እዩ ነይሩ። ኣብቲ እዋን እቲ ምዝላቕ ስለ ዘጋጠመ፣ ቅድም ኣቢል ቅድሚ ምዝላቐ ተሓዊሰዮ፣ ግን፣ እቲ ምዝላቕ ብዙሕ ላዕልን ታሕትን ነይርዎ። ምንቅስቃሳት ናይ ሓይልታት ካብ ቦታ ናብ ቦታ ምውንጫፍ፣ እዚ ዘይበሃል ንጥፈታት እዩ ነይሩ። ኣብኡ ስለ ዝተሓወስኩ፣ ነቲ ደፋእ ኢለ ክለምዶ ነቲ ኣገባብ ቃልሲ ዕድል ኣይረኸብኩን። ኣብ ተብተብ ኣትየ፣ ብዝኾነ ግን ብምሉእ ድልየት፣ ብምሉእ ኣቓልቦ ስለ ዝኸድኩ፣ ንምኽኣሉ ብዙሕ ኣየጸግምን። ብርጌድ 70 ተመዲብካ፣ እተን ኣሃዱታት እውን ክትነግረና ጸኒሕካ። ኣብቲ እዋን እቲ ካብ መራሕቲ መሳርዕኻ ጀሚርካ ዝነበሩ ክሳብቶም ላዕለዎት ሓለፍቲ ናይ ብርጌድ መነመን ነይሮም? ብድሕሪኡ ኸ እንታይ ኣጋጠመካ? ክሳብ መዓስከ ኣብቲ ብርጌድ 70 ጸናሕካ? ዝመሰጠኒ ነገር እንድሕር ኣልዩ፣ ኣብቲ ሓይልታት ምስ ተመደብኩ፣ ካብ ታዕሊም፣ ውሕድ ታዕሊም ወሲደ እኳ እንተኸድኩ፣ ንታዕሊም ክኸይድ ከለኹ፣ ካብቲ ታዕሊም ንታዕሊም ገጽ ክምደብ ኢለ ክኸይድ ከለኹ ኣትሒዙ፣ እቲ ኣገባብ፣ እቲ ኣብኡ ዝረኣኽዎ ኣገባብ ኣወዳድባ ገሪሙኒ፣ ይዓጅበኒ ነይሩ። ተዓሊመ ናብቲ ኣሃደይ ክሳብ ዝበጽሕ፣ እቶም ዝዓለሙኒ ታዕሊሞም ወዲኦም ናብቲ ቦታ ክሳብ ዝበጽሕ እንዳተኻናኸኑ፣ ናብቲ ዝተመደብክዎ ቦታ ክሳብ ዝበጽሕ እንዳተኻናኸኑ፣ እንዳኣለዩ ከብጽሑኒ ከለዉ ይገርመኒ ነይሩ። ብዝያዳ ድማ ናበይ እዮም ከረክቡኒ? ናብቲ ሓይልታት ከመይ እዩ እቲ ኣረኻኽባ? ክዕዘቦ፣ ቁሩብ ናይ ቅድሚኡ ተመክሮ ኣብ ስራሕ ስለ ዝነበረኒ፣ ከመይ ገይሮም እዮም ኣብ ስራሕ ክሳተፉኒ፣ ከመይ ኢለ ክኣቱ ዝብል ስምዒታት ምሳይ ነይሩ። ብዝኾነ ግን ካብ ሽዑ ኣትሒዙ እዩ ዝገርመኒ። ኣብቲ ዝኣተኹዎ ኣሃዱ፣ ኣብቲ ዝምደቦ ኣሃዱ ምስ ከድኩ፣ ናይ ቦጦሎኒ መእዘዚ ቦታ፣ ኣብቲ ናይ ቦጦሎኒ መእዘዚ ቦታ፣ መራሕ ቦጦሎንን ኮሚሽነር ቦጦሎንን ንመጀመርታ ዝሪኦም ዝነበርኩ። ኣብቲ እዋንቲ ውጩ መራሕ ቦጦሎኒ፣ ወዲ ሞኬ ዝበሃል ድማ፣ እዚኦም ተቐቢሎም፣ ምስቲ ሽዑ ዝነበረ ናይ ኲናት ኩነታት፣ ኣብቲ ነዚ ጎደላ ኣሃዱታት እንታይ እዋኖም ኣብቲ ዘድሊ ቦታ ነቶም ተዓሊምና ዝመጻና ልክዕ ክሰኹዑና ከለዉ ገሪሙኒ። ገሪሙኒ፣ ትኽ ኢለ ነታ ሓይልና ዝኸውንን ነቲ ካልእ ሓይልታት ዝኸውንን ከመይ፣ እንታይ እዋኖም እዮም ወዲቦሞ፣ እቲ ኣወዳድባ ገሪሙኒ ንዓይ። ከምዚ ነዚ ኣወዳድባ እዚ እንዳገረመኒ ከሎ፣ ኣብ መስርዕ ኮለይ ትበሃል፣ ኣብ ካልኣይቲ ሓይሊ፣ ካልኣይቲ ጋንታ፣ ኣብታ መስርዕ፣ ኣብታ ጋንታ እውን ኣወዳድባ፣ ኣብታ ጋንታ እውን ሰለስተ መሳርዕ፣ መስርዕ ብሬን፣ መስርዕ ኮለይ፣ መስርዕ ኣርፒጂ። እዚ ንመጀመርያ ግዜ ዝሪኦ፣ ዝፈልጦ፣ ዝምኮሮ ዘለኹ ተመክሮ እዩ ማለት እዩ። ኣብታ መስርዕ ኮለይ ምስ ከድኩ ከም ናይ መጀመርታ ተመክሮ መስዋእቲ ዝበዝሓ ውሕድ ዝበሉ ኣባላት ናይታ መስርዕ ጸኒሖምኒ። ትኽ ኢለ ካብተን ምስኦም ዝነበራ ዕጥቂ፣ ዋና ዘይነበረን ዕጥቅታት ሂቦምኒ። ንመጀመርታ ተጋዳላይ ኮይነ ኣብታ መስርዕ። ስለዚ ብርዱእ ምኽንያት ምስቲ ሽዑ ዘጋጠመ መተካእታ እሞ ንቀጻሊ ኦፐሬሽን ይዳለዎ ከም ዝነበረ ተረዲኡኒ። ኣብታ ኣሃዱ ምስ ኣተኻ ተጋዳላይ ኢኻ ኮንካ። ተጋዳላይ ኣብ ግንባር እንድሕር ኣሎኻ ናይ ምውጋእ ተኽእሎ ኸኣ ግድነት ስለ ዝኾነ፣ ብድሕሪኡ ዝገጠምካዮ ውግኣት እንታይ ይመስል? ኣበይ ኣበይ ነይሩ? እንታይ ዓወታት ኣመዝጊብኩም? እንታይ ክሳራታት ከ ወሪድኩም? ዝተሰውኡኹም እንተለዉ ኸኣ ታሪኽ ስለ ዝኾነ ኸኣ ስውኣት እናዘከርካ። ናይ ብሓቂ እቲ ሽዑ ከም ሓድሽ ነቶም መሳርዕ ዘለዉ፣ ብዘይካ ነቶም ሓለፍቲ፣ ነቲ መራሕ መስርዐይን ነቶም ኣብቲ ቀረባ ምሳይ ዝነበሩ ተዘይኮይኑ ሌላ ኣይነበረን። እንታይ ተሰዊእዎም፣ መንን መንን ተሰዊኦም፣ ግን እተን ባዕለን እተን ዕጥቂ፣ እተን ናይቶም ዝጎደሉ ዕጥቂ ንባዕለን መስዋእቲ ከም ዘጋጠሞም፣ ከቢድ ከም ዝነበረ እቲ ኲናት ክርዳእ ክኢለ። ኣብቲ እዋን እቲ ምስታ ቅድመይ ዝነበረት ኩነታት፣ ኣብ ርሱን ኩነታት ስለ ዝመጻኹ፣ ነታ ከባድ ኲናት ኣብ ቅድሚ ኣነ ምብጽሐይ ኣጋጢማቶም ዝነበረት ኲናት ናይ ደቂ ሸሓይ እዮም ዝብልዋ። ደቂ ሸሓይ ኣብቲ ከባቢኡ ዝነበረ የማነ ጽገም ዓድታት፣ ሕጂ ሎጎ ዓንሰባ ንብሎ ዘለና፣ ብጸጋም ክሳብ እቲ ስትራቴጂ እኳ ኣብቲ እዋን እቲ ከም ሓድሽ ብዙሕ ፈልጦ ዘይነበርኩ፣ ክሳብቲ ንሰሜናዊ ባሕሪ ገጹ ዘሎ ደንደስ ናይ በዓል ብበዓል ዓዲ ቢደል ኣቢሉ ንጸጋም ዝነበረን ንሸነኽ የማን ድማ በዓል ጽላለ፣ ዓዲ ተኽላይ ገለ ዝበሃል ሽዑ ዝረኣኹ። ኣነ ኣብታ ዓዲ ወርሒ ሰብ ትበሃል እየ ዝመጽእ ዘለኹ። ሽዑ ንመጀመርታ እየ ሬሳታት ዝርኢ ዘለኹ። ዝወደቑ ሬሳታት። ምኽንያቱ እታ ቅድሚኣ ዝነበረት ብርትዕቲ ኲናት፣ ብርትዕቲ፣ ኣዝያ ብርትዕቲ፣ ኣነ ጥራሕ ዘይኮንኩ እቶም ዓዲ ከማን ዝዛረቡላ፣ ክሳብ ሕጂ ከም ታሪኽ ዝዛረቡላ ብርቱዕ ኲናት ተኻይዱ። ጸላኢ ብኡ ቢሉ ንኸረን ክፍንጥስ ብምሉእ ሓይሉ ዝመጻሉ እዋን ስለ ዝነበረ፣ ንዕኡ ተኸላኺሉ፣ ህዝባዊ ሰራዊት ንዕኡ ተኸላኺሉ፣ ንጸላኢ ካብቲ ተበግስኡ ንድሕሪት መሊሱ፣ ዝባን ናብ በዓል ዓዲ ጎብሮ ዓዲ ተኽላይ ዝመለሶ እዋን እዩ። ኣነ ሕጂ ሲ ተሳቲፈዮ ዶ ኮንኩ፣ ብድሕሪት ከም መቐበሊ፣ ከም ተዓላማይ ብድሕሪት ከም መቐበሊ፣ ከም ኩሉ እቲ ተዓላማይ ዝገብሮ ገብር ጸኒሐ። ብድሕሪኡ እዚ ምስ ዝሓለየ ናብቲ ኣሃዱ ዝምደብ ማለት እዩ። ስለዚ እዚ እቲ ኣብኡ ዝረኣኽዎ፣ ኣብ ሽዑ ዝረኣኽዎ ዓወት ኣብ ልዕሊ ጸላኢ፣ እቲ ዝተኸፍለ ወገነይ፣ ኣነ ብዘይካቶም ስለ ዘይፈልጦም፣ እቲ ዝተኸፍለ ብዙሕ ኣይፈልጦን እየ፣ ግን እቲ ዝረኣኽዎ ዓወት ግን ንዓይ ኣዝዩ መሲጡኒ። ብኡን ብኡን ንእለቱ ተጋዳላይ ክኸውን ብሞራል በቒዐ። እዚ እቲ ናይ ሽዑ ፍጻሜታት ንዓይ ከም መጀመርታ ተመክሮ ኲናት ዝረኣኽዎ፣ እቲ ቅድሚ ናብቲ ኣሃዱ ምምዳበይ፣ ኲናት እንዳተኻየደ ከሎ በቲ ድሕሪት ስለ ዝነበርኩ፣ ናይ ጸላኢ ከቢድ ብረት፣ ናይ ጸላኢ ነፈርቲ፣ ነቲ ኣኻውሕ የማነ ጸጋም ናይ በዓል ደቂ ሸሓይ ናይ በዓል ክፈናጭልኦ ከለዉ ኣነ ብድሕሪት እየ ኮይነ ዝሪኦ ዘለኹ። ከምኡ ከቢድ ኲናት ኣብ ተመክሮይ ከኣ ርእየ ኣይፈልጥን። ዝኾነ ነዚ ብውሕልነት ስዒሩ እቲ ኣብኡ ዝነበረ ሓይልታት ነዚ ኩሉ ጸላኢ ጸራሪጉ ካብቲ ዝሓሰቦ መደብ ንድሕሪት መሊሱ ኣብቲ ጎላጎል ናይ በዓል ዓዲ ገብሩ፣ ናይ በዓል ጻዕዘጋ ኣብኡ ምስ ኣብጽሖ፣ ሽዑ እቲ ሓይልታት፣ እቲ ህዝባዊ ሰራዊት ኣብ በዓል ዓዲ ወርሒ ሰብ ኣብኡ ኮይኑ ነቲ ኣብቲ ክቆጻጸረሉ ዝኽእል ስትራቴጂያዊ ቦታታት ኮይኑ ኣብኡ ምስ በጽሐ ኣብኡ እየ ከም ናይ መጀመርታ ተመኩሮይ ናይ ገድሊ፣ ከም ስምዒት ሽዑ፣ ከም ህንጥዩነት፣ ከም ሓድሽ ተጋዳላይ፣ እዋ፣ ኣብታ ቅድሚኣ ዝነበረት ዓዲ ዝፈልጣ፣ ብቐረባ ዝፈልጣ ዓዲ ስለ ዝነበረት፣ እዛ ዓዲ እዚኣስ እምበኣር ጽባሕሲ ነዚኣ ሕልፍ ኢልናስ፣ ኣስመራና ድቕድቕ ክንብል ኢና ዝብል እዩ እቲ ሞራልን ትጽቢትን ኣብቲ እዋን ዝነበረ። ክሳብ ከምዚ ከም ታሪኽ ዝዝከረኒ። ብድሕሪኡ እንታይ እንታይ ግጥማት ተሳቲፍካ ኣለኻ? እወ። ምስኡ እውን እቶም መራሕቲ ሓይልኻ፣ መራሕቲ ጋንታኻ፣ መራሕቲ መሳርዕኻ እናበሉ ዝነበሩ ተጠቐስካዮም። ከምኡ እውን ኲናት እንድሕር ተሳቲፍካ ከኣ ኣብቲ ኲናት መስዋእቲ ስለ ዘሎ ከኣ እናዘከርካ። እወ፣ መራሕ መስርዕ ዝነበረ ኣብታ ዝኣተዋ መስርዕ ተወጊኡ ናብ ሕክምና ከይዱ ስለ ዝነበረ፣ መራሕ መስርዐይ ሽዑ ኣይፈለጥኩን። መራሕ ሓይለ ዝነበረ እውን ኣብቲ እዋንቲ ተወጊኡ እሱ እውን ኣብታ እዚ ምደባ ዘለኹ ተራ ተጋዳላይ እዩ ጸኒሑኒ። ከም ኣላይ ናይታ መስርዕ። ንሱ ወዲ ነጋሽ ኢና ንብሎ። እታ ሽዑ ዝፈልጣ ወዲ ነጋሽ እዮም ዝብልዎ። ሕጂ ካብታ መስርዕ እሱ ግድም ዝበለ እቲ ዝሓሸ ኢሎም ዝሓሰብዎ ክኾን ይኽእል። እሱ ሒዝዋ ጸኒሑ ነታ መስርዕ። ወዲ ነጋሽ እየ ዝፈልጥ። መራሕ መስርዐይ ካብቲ ቦታ ተመሊስና እቲ ኣሃዱ ናተይ ኣብ ባጽዕ ስለ ዝነበረት፣ ንባጽዕ ምስ ተመለስና፣ ሕክምና ወዲኡ ዝተመልሰ መራሕ መስርዐይ ጎይትኦም እበሃል። ከም ኣጋጣሚ ኣብዘን ዝሓለፋ ቁሩብ ኣዋርሕ ተሰዊኡ። ኣብ ብዙሕ ቦታታት ኣሃዱታት እዩ ተቐያይሩ፣ ግን ኣብዛ ዝሓለፈት፣ ኣብዘን ኣዋርሕ ናይ 2023 ከም እተሰውአ ኣብ ጋዜጣ ርእየ። እቲ መራሕ ሓይለይ ድሕሪ ካብዚ ናይ ከበሳ ቦታና ናብቲ ንቡር ቦታ፣ ናብቲ ስትራቴጂያዊ ቦታና ንባጽዕን ከባቢኣን እዩ ነይሩ እቲ ኣሃዱ። ናብኡ ምስ ተመለስና፣ እቲ መራሒ ሓይለይ ዝነበረ ድማ ኣብኣ ይሪኦ ይላለዮ ንመጀመርታ። ነጋ ይበሃል። ካብቲ ናቱ ከም ሰብ ዝምስጠኒ ነበረ፣ ቁመንኡን ኣከዳድንኡን ዕጥቁን ናቱን ሕጂ ፐርሰናል እየ ዝነግረካ፣ ዝመሰጠኒ ነገር እንድሕር ሃልዩ፣ ናቱ እቲ ዕጥቅን ምንቅስቃሱን ከም መንእሰይ መጠን። ብልክዕ ድማ ብተመሳሳሊ ልክዕ ከም ናቱ ዝመሰጠኒ እንድሕር ሃልዩ ናይ ዕጥቅን ናይ ኣከዳድናን ድማ ናይ ውጩ ከዓ ምስኡ እዚ ብውልቀይ ናተይ ሓደ ካብቲ ብባህረይ ሮል ሞዴል ኢለ ድመርጾ ዘለኹ ማለት እዩ። ክሳብ ከምዚ ኢሉ ኩነታት ከሎ ንባጽዕ ተመሊስና፣ ባጽዕ ንገለ እዚ ዝብሎ ዘለኹ ኣዋርሕ ምናልባት ክራማት እዩ ነይሩ። ናይ ነሃሰ፣ ወርሒ ነሃሰ ኮይኑ ይስምዓኒ። ምኽንያቱ ኣምነ ተኽለ ነሃሰ ክብሉ እቶም ዓዲ ነታ ኩነታት ዝተፈጸመትላ፣ እቶም ዓዲ ብኸምኣ ገይሮም ከኽብሩዋ ክሳብ ሕጂ ስለ ዝዝክሩዋ፣ ካብኣ ኣዝሊቕና ነቲ ዘምጽኣና፣ ነቲ ጸላኢ ናብቲ መደቡ ምስ ገበረ እቲ ውድብ፣ ንሕና ካብኣ ተበጊስና ኣብታ ዝተበገስናላ ንባጽዕ ንብገስ። ብጸላም እዩ እቲ ጉዕዞና፣ ካብ ዓዲ ወርሒ ሰብ እዩ። ብዓዲ ወርሒ ሰብ ጌርና ንማይበላ ሰጊርና፣ ማይበላ ክረምቲ እዩ። ሓደ ካብቲ ካልኣይ ፍልይ ዝበለ ተመክሮ ዝረኣኹሉ ናይ ገድሊ ብዘይካ እዚ ከቢድ ኩናት ናይ ደቂ ሸሓይ፣ እቲ ካልእ ተመክሮ ናይ ገድሊ ንመጀመርታ ዝተንከፈኒ እንተሎ ድማ፣ ነታ ውሕጅ ናይ ማይበላ ኣብቲ ዝጸበበ ቦታ እሞ ምስ ክራማት፣ ሽዑ ምናልባት ተኮር ኮይኑ ስምዓኒ እቲ ኣነ ሽዑ ኣይፈልጦን እየ፣ ንመጀመርታ እዩ። ተኮር ይመስለኒ ኣብቲ ዝጸበበ ቦትኡ ክንሰግራ ሰዓት 8 ናይ ብለይቲ ንሰጋገር ስለ ዝነበርና፣ ክሳብ ዝወግሕ ተጸቢና፣ ተጸቢና ክጎድል ኣይከኣለን። እንታይ ደኣ ንግበር ተባሂሉ፣ እቶም ተመክሮ ዘለዎም እዮም፣ እሞ እንታይ ደኣ ንግበር ተባሂሉ፣ በቲ ማእከል ውሕጅ፣ በቲ ማእከል ውሕጅ ክልተ ሰባት ኣስጊሮም፣ ገመድ ገቲሮም፣ ነታ ገመድ እንዳሓዝናያ፣ እቲ ዕጥቅና፣ ንመጀመርታ ከምኡ ዓይነት ተመክሮ ኣብ ህይወተይ። እቲ ክንወርዶን ክንድይቦን ዝሓደርና እቲ ዓቐብን ቁልቁልን ብዙሕ ኖርማል እዩ፣ ደርገፍገፍ። ብድሕሪኡ እውን ብዙሕ ከምኡ ከም ዘጋጥመኒ ተረዲኤ። ግን እታ ውሕጅ ግን ኣብ ህይወተይ ናይ መጀመርታ፣ ምኽንያቱ ከምኡ ዓይነት ኣብዚ ክሳድካ ዝበጽሕ ውሕጅ እሞ ኣብ ጸቢብ ምስ ሓይሉ ጽርግፍ ኣቢሉ ክወስደካ ዝኽእል ውሕጅ ብጥበብ ከምዚኣ ጌርና ሰጊርና ካብቲ ናይ ሸነኽ ዓንሰባ ዝነበረ ቦታ ንናብ እዚ ሕጂ ዲጋ ተሰሪሕዎ ዘሎ ከባቢታት፣ እቲ፣ እወ፣ ካብኣ ንዓኣ ሰጊርና፣ እንዳሰገርና ከለና ጸሓይ ኣርኪባትና። ጸላኢ ድማ፣ ጥቓ ጸላኢ ኸኣ ኢና ዘለና። ነፈርቲ እንድሕር ኣበጊሱ ድማ ኣብ ጎልጎል ኢና ዘለና፣ ኣብ ቃልዕ። ንዓ ሰጊርና፣ ንዓ ሰጊርና፣ እዚ ሕጂ ዲጋ ተኮር ዝበሃል ዘሎ ዓብዪ ዲጋ ተኮር፣ ንዕኡ ኢና ንሰግሮ ዘለና። ጽርግያ ሰጊርና ንሰሜናዊ ባሕሪ፣ ኣብቲ ንበዓል ወከዛግር ገጽና ክንከይድ ከለና፣ ኣብኡ ክንበጽሕ ከለና ማካይን ጸኒሕናና ማለት እዩ። ሽዑ ዓዲድሉ ዝነበረ ቅድሚ ካብቲ፣ ካብ ባጽዕ፣ ካብቲ እንዳ ሚካኤል ዝበሃል ካብቲ ናይ ዕዳጋ ኣዝሊቑ ናብ ደጎሊ ዝነበረሉ እዋን ናብኡ ኢና ተመሊስና፣ ንደጎሊ ተመሊስና። ሓደ ክልተ ሰለስተ ወርሒ ዝኸውን ኣብኡ ዓሪድና። ወርሒ ታሕሳስ ኣቢሉ እዩ ዝኸውን። እዚ ናይ ምዝላቕ ተበግሶ ጸላኢ ዝኣኽሎ ዓቕምታት፣ ካብ ፈቐድኡ ዝኣከቦ ታንክታትን እንኮላይ ተሓጋገዝቲ ኪዩባን ዓደንን ዝነበርዎ ኩነታት ስለ ዝነበረ፣ እቲ ቦታ ክንገድፎ፣ ምዝላቕ ክንገብር ከም ዝኾንና ካብኡ ኣዝሊቕና፣ ሽዑ ናብቲ ናይ ምዝላቕ ተመክሮ፣ ኣብቲ ዝሓዝካ ሒዝካ ርክብ ዝበሃለሉ ዝነበረ እዋን፣ ናብ ኡይታት ካብቲ ጥቓ ባጽዕ ንድሕሪት ተመሊስና፣ ንጸላኢ እንዳ መከትና፣ ንኣብ ደጀን ዝነበረ ንብረትን ህዝብናን ደጀን ኮይንና ብጋሕቴላይ ኣቢሉ ክሰግር እቲ ኣብ ደቡብ ዝነበረ፣ ነዚ ኩሉ ክሳብ ዝውዳእ ኣብኡ ዝከኣለና ተኸላኺልና፣ ብድሕሪኡ፣ ኩነታት ናይ ብሓቂ እቲ ስትራቴጂያዊ ምዝልቓ ዝበሃል ኩነታት ኣርኪቡ ማለት እዩ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካየ? እዚ ሕጂ ታሪኽ ስነዳ ገድሊ፣ ብፍላይ ከኣ ኦርኒክ ናይ ተጋደልቲ፣ ናይ ህሉዋት፣ ስዉኣትን ንገድሊ ገዲፎም ናይ ዝኸዱን ብጽፈት ካብ ዝሓዙን ክሳብ ፈለማ ናጽነትን ምንጋር ኣስማት ስዉኣትን ኣብ 1992 ዝነጠፈን፣ ድሕሪ ናጽነት እውን መንግስቲ ኤርትራ ኣብ ዝመደቦ ሃገራዊ ዕማም እጃሙ ዘበርከተን ዘበርክት ዘሎን እዩ። ምስ ገዲም ተጋዳላይ የማነ ገብረማርያምን ኣብ እዋን ገድሊ ኣብ ምስናድ ኦርኒክ ተጋደልቲ ብሓባር ምስኡ ምስ ዝነጥፉ ዝነበሩ ብጾቱን ካብ ዘካየድናዮ ቃለ መሕትት ድማ ኣብ ዝቕጽል ከነቕርበልኩም ኢና። ኤፍረም ግደ፣ ሰናይ ቅነ። ኣብ ዓለም ዝለዓለን ዝኸበረን ህዝቢ እዩ። ዕድሉ ባዕሉ ንምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካየ? ምድርን ሰማይን እንተተላገበ፣ ከም ከም ዓይኒ መርፍእ ኩሉ እንተጸበበ፣ ኣርህው ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ። ተጋዳላይ ዝብልኳስ ታይ እዩ ፍጥረትካይ? ከም ወዲ ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ መንኩበይ ረብሪቡ ወጺኡኳ ኣይፈልጥን። ከም ትዕወት ተኣምን ብልሕኻ ኣይጎድልን። ከም ትዕወት ተኣምን መሊስካ ተሓንን። ብትዕቢት ዓዊሮም ቡምባ ረቢጽዎም፣ ንብሱል ጥበብካ ብባጫ ንዒቖም። ከም ወራዶ መርዓ ሆና ኣበሉ መጺኦም፣ ክሓኩኻ ፍጹም ካብ ትርኢት ናይ ዓለም። ክሓኩኻ ፍጹም ካብ ትርኢት ናይ ዓለም። ክሓኩኻ እምበር ፍጹም ካብ ትርኢት ናይ ዓለም። ክጎብጡኻ ካብ ርሑቕ ጎዮም ብርኮም ሰቢርካዮም። ፋይዳ ይብሉን ምኩ ሓናኒ ንቕሓት እዩ ወሳኒ። ክጎብጡና ካብ ርሑቕ ጎዮም ብርኮም ሰቢርናዮም። ፋይዳ ይብሉን ምኩ ሓናኒ ንቕሓት እዩ ወሳኒ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርህው ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ። ተጋዳላይ ዝብልኳስ ታይ እዩ ፍጥረትካይ? ኣየናይ ህጡር እዩ መዝገብካ ዝጥሕስ፣ ብቐይሕ ሻምላኻ እንትርፎ ክላሓስ። ጀነራላት ሶቭየት ኣቢልካዮም ሃነን፣ ውጥን ናይ ክረምሊን ጌርካዮ ኪነሚን። ውጥን ናይ ክረምሊን ጌርካዮ ኪነሚን። ዋጋ ናይዚ ኩሉ ነዊሕ ተጋድሎ፣ ካሕሳ ናይዚ ኩሉ ሓፋሽ ተበድሎ። ኣብ ሻኻ ሓርነት እትሕምበለላ፣ ራህዋ ትኸፍተላስ እንኮ መዓልትላ። ራህዋ ንኸፍተላስ ሓንቲ መዓልትላ። ራህዋ ትኸፍተላስ ሓንቲ መዓልትላይ። ክጎብጡኻ ካብ ርሑቕ ጎዮም ብርኮም ሰቢርካዮም። ፋይዳ ይብሉን ምኩ ሓናኒ ንቕሓት እዩ ወሳኒ። ክጎብጡና ካብ ርሑቕ ጎዮም ብርኮም ሰቢርናዮም። ፋይዳ ይብሉን ምኩ ሓናኒ ንቕሓት እዩ ወሳኒ። ፋይዳ የብሉን ምኩ ሓናኒ ንቕሓት እዩ ወሳኒ። ፋይዳ የብሉን ምኩ ሓናኒ ንቕሓት እዩ ወሳኒ። ፋይዳ የብሉን ምኩ ሓናኒ ንቕሓት እዩ ወሳኒ።